ጸሎተ ምህለላ። ሃሌ ሉያ። ቅድሚ ዓለም ዝነበርካ ንዓለም ኣሕሊፍካ ትነብር ኦ ኣብ ስለ ክርስቶስ ርድኣና። ናባኻ ለዋህ ኣቦ ንምሕጸን ኣለና። መንፈስ ቅዱስ ኣብን ወልድን ኣጽንዓና። ሃሌ ሉያ። ቅድሚ ዓለም ዝነበርካ ዓለም ኣሕሊፍካ ትነብር ተንስእ ተለዓል ብሓይልኻ ንዓ ኣድሕነና። ኦ ክርስቶስ ስለ ዕቤት ስምካ ንምሕጸነካ ኣለና። ሃሌ ሉያ። ቅድሚ ዓለም ዝነበርካ ዓለም ኣሕሊፍካ ትነብር ኦ ጎይታና ንሕና ኣገልገልትኻ ስለ ቅዱስ ስጋኻን ክቡር ደምካን ምህለላና ክትሰምዓና ንምሕጸነካ ኣለና። ሃሌ ሉያ። ቅድሚ ዓለም ዝነበርካ ዓለም ኣሕሊፍካ ትነብር ኦ ክርስቶስ ህዝብኻ ንምርዳእ ሰይፍኻ ተቐነት ተዓጠቕ። ቅድሚ ዓለም ዝነበርካ ዓለም ኣሕሊፍካ ትነብርን ኦ ቃል ኣብ ኣህዛብ ኣበይ ደኣ ኣሎ ኣምላኾም ከይብሉና ምህለላና ስማዕ። ኦ ማርያም ናይ ሓይልኺ ኣስማዒ ድምፅኺ። ምእንቲ ማርያም ወላዲትካ ምህለላና ስማዕ። ምእንቲ ማርያም ጸዋሪትካ ምህለላና ስማዕ። ምእንቲ ማርያም ሓፃኒትካ ምህለላና ናብ ሰማይ ኣዕርግ። ኣብ ልዕሊ መስቀል ከለኻ ኣሊሄ ኤሎሄ ኤሎሄ ኣዎ ኣቦይ ብዝብል ጻውዒት ዝጸዋዕኻ ምህለላና ጸሎትና ክትሰምዓና ንምሕጸነካ ኣለና። ኦ እግዚኣብሔር ኣብ ንኹሉ ዓለም ዝሓዝካ መሓረና። ኦ ወልዲ ዋህድ ኢየሱስ ክርስቶስ ይቕረ በለልና። ኦ መንፈስ ቅዱስ ጲራቂላጦስ ሓጢኣትና ኣስተሰርየልና። ብግዜ ሽግርናን ብግዜ መከራናን ረዳኢ ስለ ዘይብልና ብጀካኻ ካልእ እንፈልጦ የብልናን እሞ ንዘለኣለም ካባና ኣይትፈለ። ንጻድቕሲ ብግብሮም ኢኻ ትምሕሮም። ንኣና ጽቡቕ ግብሪ ዘይብልና እንተመሓርካና ግና ሽዑ ኢኻ መሓሪ ትበሃል። ሃሌሉያ። ቅድሚ ዓለም ዝነበርካ ዓለም ኣሕሊፍካ ምስ ወልድን መንፈስ ቅዱስን ብመለኮትካ ንዘለኣለም ጸኒዕኻ ትነብር ኦ ኣብ መሓረና። ሃሌሉያ። ቅድሚ ዓለም ዝነበርካ ዓለም ኣሕሊፍካ ምስ ኣብን መንፈስ ቅዱስን ብመንግስትኻ ንዘለኣለም ጸኒዕኻ ትነብር ኦ ወልድ ይቕረ በለልና። ሃሌሉያ። ቅድሚ ዓለም ዝነበርካ ዓለም ኣሕሊፍካ ምስ ኣብን ወልድን ብስልጣንካ ንዘለኣለም ጸኒዕኻ ትነብር ኦ መንፈስ ቅዱስ ብምሕረትካ ተዘከረና። ሃሌሉያ። ኦ ርኅሩኅ መሓሪ ሓጢኣትና ኣስተሰርየልና። ኦ ጎይታ ኣድሕነና። ኦ ክርስቶስ ወዲ እግዚኣብሔር ነፍስና ስጋናን ናባኻ ንማሕፀን ኣለና። ኣምላኽናን መድሓንናን ኢየሱስ ክርስቶስ ይቕረ በለልና። ኦ ጎይታ ምሕረትን ይቕረታን ካባኻ እዩ እሞ ብብዝሒ ምሕረትካ ኣበሳና ደምሲስካ ኣጥፋኣልና። ሳህልኻ እውን ለኣኸልና። ሃሌሉያ። ኦ ኣብ መሓርን ይቕረ በሃልን ዝኾንካ መሓረና። ኦ መሓሪ ርኅሩኅን ኣቦ ብርኅራኄኻ መሓሪ ኢኻ እሞ ይቕረታኻ ለኣኸልና። እምበር ናይ ቀደም በደልና ዘኪርካ ኣይተጥፋኣና። ኩሉ ንዝጸውዑኻ ምሕረትካ ብዙሕ እዩ። ብሓቂ ኩሉ ግዜ ንጸውዑኻ ሰማዒ ኢኻ። ናይ ምድሓን ክእለት ኣለካ። ብሓቂ ናይ ምድሓን ክእለት ዘለካ ንስኻ ጥራይ ኢኻ። ኦ ኣምላኽና ቃልካ ሓቂ እዩ እሞ ኣብ ዝለመንዎ ስለ ዘይከልእ ንሱ ይቕረትኡ ክልእኸልና ንልምኖ ኣለና። ቅድሚ ዓለም ዝነበረ ንዕኡ ስብሓት ይግባእ። ሃሌሉያ። ንዕኡ ኣኩቴቴ ይግባእ። ሃሌሉያ። ንክርስቶስ ጎይታ ኩሉ ፍጥረት ምስጋና ይግባእ። ሃሌሉያ። ሃሌሉያ። ሕጂ ኸ መን እዩ ተስፋይ? ንሱ እግዚኣብሔር ዶ ኣይኮነን? ጎይታይ ነፍሰይ ኣብ ኢድካ ሓደራ እምሕፀነካ ኣለኹ። ናብ ኣምላኽ ምሕረት ነፍሰይ እማሕፀና ኣለኹ። ናብ ንጉሰ ስብሓት ነፍሰይ ይምሕፀን። ብጎይታይ ኣምላኸይ ነፍሰይ ይምሕፀን። ኦ ጎይታይ ካብ ኩሉ ክፉእ ነገር ንነፍሰይ ኣድሕና። ንዕኡ ንለምኖ፣ ሕጂ እውን ንለምኖ፣ ንማሕፀኖ። ከመይ ጻድቕ ኣምላኽና ቃሉ ሓቂ እዩ። ኩሉ ዝከኣሎ ኩሉ ነገር ዘይሰኣኖ ኣምላኽ ነዳያን ዝተሸገሩ ረዳኢ ናባኻ ንምሕፀን ኣለና። ኩሉ ዝከኣሎ ዝሰኣኖ ነገር ዘየልቦ ኣምላኽ ነዳያን ንሕዙናንን መጸናንዒ ናባኻ ንምሕፀን ኣለና። ኩሉ ዝከኣሎ ዝሰኣኖ ነገር ዘየልቦ ኣምላኽ ነዳያን ተስፋ ንዝቖርጹ እሙን ተስፍኦም ናባኻ ንምሕፀን ኣለና። ኦ ጎይታይ ኣምላኽና ካብ ሰርክ ክሳብ ነግህ ከም ዝሓለኻና ከምኡ ካብ ነግህ ክሳብ ሰርክ ሓልወና። ኦ ጎይታና መድሓኒና ሰዓተ መዓልትን ባሪኽካ ቀዲስካ ብሰላም ከም ዘውዓልካና ከምኡ ሰዓተ ሌሊት ባሪኽካ ቀዲስካ ብሰላም ኣሕድረና። ኦ እግዝእትየ ማርያም ንሕና ናይ ወድኺ ስራሓት ኣእዳው ዝኾንና ብኸንቱ ከይንጠፍእ በብዕለቱ በብሰዓቱ ለምንልና። ኦ ጎይታና ሙሉእ መዓልቲ ሙሉእ ለይቲ ዝሰራሕናዮ ሓጢኣት ይቕረ ክትብለልና ስለ ኣዴኻ ማርያም ንምሕፀነካ ኣሎና። ኦ ጎይታ ንኸተድሕነና ቅዱስ ፍቓድካ ይኹነልና። ኦ ጎይታ ስቕ ኢልካ ኣይትርኣየና፣ ሸለሉን ኣይትበለና። ኦ ጎይታ ንሕና ፈረስቲ በስበስቲ ምዃንና ዘኪርካ ሓልወና። ኦ ጎይታ ቅድሚ ዓለም ዝነበርካ ዓለም ኣሕሊፍካ ትነብር ንምድርኻ ሃገረ ኤርትራ ይቕረ በለላ። ክብርን ሞገስን ሃባ፣ ሰላም ኣውርደላ። ነዛ እንነብረላ ሃገር እውን ቀድሳ ባርካ። ኦ ጐይታና፣ ልመናናን ጸሎትናን ስማዕ። ኦ ጐይታ፣ ንዕዝራ ጸሎቱን ልመንኡን ከም ዝሰማዕካዮ፣ ልመናና ጸሎትናን ተቐበል። ምህለላና ስማዕ፣ ሰላም ሃበና። ካብ ማእከልና ኣይትርሓቕ፣ ብሓቂ ንልምነካ ኣለና። ምሕረትካ ንዘለዓለም ሃበና። ኣሜን።